ኦኬ፣ ሕጂ emerging junction to turn left ክንርኢ ኢና ማለት እዩ። ሕጂ ኢመርጅ ማለት ምሕዋስ ወይ ከዓ ምእታው ማለት እዩ ናብ ፅርግያ። ሕጂ በዚ ሳይድ ሮድ መፂና ናብዚ ሜን ሮድ ክንሕወስ ኢና። እዚ ሕጂ ቲ ጃንክሽን እዩ። ሕጂ ኢመርጅ ማለት ምእታው ወይ ከዓ ምፅምባር ማለት እዩ። ሕጂ ወይ ከዓ ክሮስ ሮድ ክኸውን ይኽእል እዩ። ሕጂ ቲ ጃንክሽን ይበሃል። እንድሕር ቀፂሉ በዚ ገፅኻ ክሮስ ሮድ ይበሃል ማለት እዩ። ክሮስ ሮድ ሕጂ ራይት ክትከይድ ትኽእል፣ ስትሬት ክትከይድ ትኽእል፣ ሌፍት ክትከይድ ትኽእል። ኣብዚኣ ቲ ጃንክሽን ግን ራይትን ሌፍትን ጥራይኻ ትኸይድ። ሕጂ ዩዚንግ MSPS ይኸውን ማለት እዩ። ሕጂ ሚሮር፣ ሲግናል፣ ፖዚሽን፣ ስፒድ ኤንድ ሉክ እዚኤና ንገብር ኩሉ ግዜ። ሕጂ መጀመርያ እንታይ ኢና ንገብር? ኣይደንቲፋይ ዘ ጃንክሽን። እቲ ጃንክሽን ከመይ እዩ ንሪኦ? ቲ ጃንክሽን ድዩ? ክሮስ ሮድ ድዩ? ትራፊክ ላይት ድዩ? ናሮው ድዩ? ቢዚ ድዩ? ንሪኦ። ክንደይ ርሕቀት ኣለዎ? ዝኾነ ሳይድ ሮድ ኣሎ ድዩ? በዚ ንርኢ ማለት እዩ። ካብኡ እንታይ ንገብር? MSPSL ኣፕላይ ንገብረን ማለት እዩ። ሚሮር፣ ሲግናል፣ ፖዚሽን፣ ስፒድ እንዳገበርና ንበፅሕ። ሕጂ እዚ ክሎዝ ጃንክሽን ኣይረአን እዩ። በዚ ፌንስ ኣሎ ንበሎ፣ በዚ ኸ ፌንስ ኣሎ ኣይረአን እዩ። ሕጂ ግድን ኣብዚ ደው ክንብል ኣለና ማለት እዩ። ካብኡ ደው ኢልና እንዳቐረብና ሽዑ እንዳተቐልቀልና ክሊር ምስ ኮነ ሽዑ ንኸይድ ማለት እዩ። ሕጂ ሚሮር እንታይ ንገብር? ሰንተር ሚሮር፣ ሌፍት ሚሮር፣ ካብኡ ሲግናል ከባቢ 30 ሜትሮ ማለት እዩ። 30 ሜትር ክሳብ 35 ማለት እዩ። ካብኡ ፖዚሽን ንሌፍት ኮይና ሕጂ ኩሉ ግዜ ሌፍት ኢና ንሕዝ። ኖርማል ሮድ ፖዚሽን ሕጂ 1 ሜትር ኣወይ ፍሮም ዘ ከርብ ንኸውን ማለት እዩ። ሌፍት ንሕዝ። ካብኡ ስፒድ፣ ስፒድ ሕጂ ከባቢ ሰለስተ ኣርባዕተ መካይን ርሕቀት ሞር ብሬክ ንሕዝ። ክላች ኣውሪድና ሽዑ ቀዳማይ እትው ኣቢልና ደው ንብል ኣብዚኣ ላይን። ሕጂ እቲኣ ሪፈረንስ ናትና እዚ ራይት ሚሮር ን ሌፍት ሚሮር ምስዚ ኢን ላይን መጽእ ኣብ ትሕቲኡ ይኸውን። እዚ ላይን እዚ ኣብ ትሕቲ እቲ ራይት ሚሮር ን ሌፍት ሚሮር ይኸውን ማለት እዩ። ሽዑ ደው ንብል። ካብኡ ክላች ንእሽተይ ፍርቂ ምጽእ ኣቢልና ብሬክ እንዳፈነና ሽዑ ባይቲንግ ፖይንት ንሕዛ። ባይቲንግ ፖይንት ሕና ሕጂ ሆልድ ንገብር። ሕጂ ንእሽተይ ሓፍ ነብላ መኪና ቁርብ ቅድሚት ገዛ ቅልቅል ክትብል እያ። እንታይ ንገብር? መሊስና ምልስ ነብላ ባይቲንግ ፖይንት። ሕጂ ቅድሚት እንዳኸድና ደው፣ ንቕድሚት ንኸይድ ደው፣ ንኸይድ እናበልና ደው እናበልና እንዳቐረብና እንዳቐረብና ፒፕ ኤንድ ክሪፕ እናገበርና ንቐልቀል ማለት እዩ። ሕጂ ንኣብነት እዚ ክሎዝ ኣሎ ደው ምስ በልና፣ ሕጂ እዚኣ ኩሉ ግዜ ሃዛርድ እያ። ካብዚኣ ተሓሊፍካ ዳንጀር ኣለኻ ማለት እዩ። ካብዛ ላይን እዚኣ፣ ካብዘን ብሮኮን ላይን እዚኣ ጊቡ እያ። እዚኣ ኸዓ መእተዊት ማለት እዩ፣ ኢን ማለት እዩ። ሕጂ ካብዚኣ ተሓሊፍና ኩሉ ግዜ ዳንጀር እያ። ሕጂ ኩሉ ግዜ ካብዚኣ ክንሓልፍ ከለና ተጠንቂቕና ኢና ንሓልፍ። ክላች ሞር ኮንትሮል ጌርና ንእሽተይ ሓፍ ነብላ መኪና ንእሽተይ ቅርብ ትብል ቅድሚት ገጻ ደው ከዓ ንብል። ሽዑ ንርኢ የማን ጸጋም ንቐርብ፣ ከማይ ጌርና ንቐርብ ማለት እዩ። ንቐርብ እንዳቐረብና እንዳቐረብና ንኸይድ። ሕጂ ንኣብነት ኣብዚ መካይን እንተሃልየን ወይ ከዓ በዚ ተልየን መካይን ፓርክ ደኾና ሕጂ ኣይረአን እዩ። ሕጂ መመሊስና እንዳቐረብና ኢና ንኸይድ። ንእሽተይ እንዳቐረብና ሲርሶና ምስኡ እንዳዓጸፍናዮ እንዳጥወይናዮ ምስዚ ሪፈረንስ ምስዚ እንዳቐረብና ምስዚ ከርብ ነዚ ከርብ ኢና ፎሎ ንገብሮ። እንዳቐረብና እንዳቐረብና ኣብዚ ከባቢ ንበጽሕ ማለት እዩ። ሕጂ ክሳብ ኣብዚ ንበጽሕ ሕጂ ኤጅ ፎርወርድ እናገበርና ክላች ኮንትሮል ጌርና ክላች ኣፕ ንእሽተይ ኣብ ንገብራ ማለት ባይቲንግ ፖይንት ኣባብ ባይቲንግ ፖይንት ባይቲንግ ፖይንት ኣባብ ባይቲንግ ፖይንት እናገበርና እናቐረብና ፒፕ ኤንድ ክሪፕ እናቐረብና ንኸይድ ክሳብ ማዕረ እዘን መካይን ንመጽእ። ካብዚኣ ንሓልፋ ሽዑ ዳንጀር እያ። ኣብዚ ፓርክ መካይን ተልየን ሕጂ ክሳብ ድሕሪኡ ዘለና ዳሕና ዋላ በዚ መጽያ መኪና ብጎኒ ናይዚአን ስለ ትሓልፍ ኣይትንክፈንን። ካብዚኣ ዳንጀር ኣብዚኣ ሕጂ ሞር ንጥንቀቕ ማለት እዩ። ሞር ቅልቅል ኢልና ዋላ ሊን ፎርወርድ ድንን ኢልና ቁሩብ በዚ ንርኢ። በዚ ኸ እንታይ ከም ዘሎ ንርኢ ማለት እዩ። ሽዑ ክሊር ምስ ኮነ መኪና ነጠዋይና ጥቕ ምስ ኣበልናዮ ሽዑ ሰንተር ሚሮር ራይት ሚሮር ርኢና ጋዝ ወሲኽና ካልኣይ ሳልሳይ እንዳበልና ንኸይድ ማለት እዩ። ሕጂ እዚኣ ትመስል ማለት እዩ። እዚኣ ሕጂ ክሎዝ ጃንክሽን እያ። ኦፐን ጃንክሽን እንተኾይኑ ግን ካብዚ ንሪኦ ኢና እቲ ጽርግያ እንታይ እዩ። ደው ክንብል ዲና ኣብዚ ወይ ከዓ ክንከይድ ኢና ንፈልጥ። ኦፐን ማለት ሕጂ ጎልጎል ክሊር ማለት እዩ። ኩሉ ዝረአ በዚ እንታይ ኣሎ ዝርኢ በዚ እንታይ ኣሎ ትርኢ ማለት እዩ። ሕጂ ደው ክትብል ኢኻ ትከይድ ትሪኦ ማለት ክሊር ተኾይኑ ሕጂ ዝኾነት መኪና ዘላ ቀስ ኢልና ሞር ብሬክ ሒዝና ካልኣይ መሊስና ሽዑ እቲ ናና ሬቭ ከባቢ 12 14 ጌርና ምክንያቱ ንጥዎ ስለ ዘለና ብሬክ እንዳሓዝና ንእሽተይ ሽዑ ጥውይ ንብል ማለት እዩ። ንኸይድ ደው ከይበልና ማለት እዩ። ድሕሪ ኦፐን ክሊር ኮይኑ ማለት እዩ። ኦኬ፣ እዚኣ ትመስል ፕራክቲካል ካ ክንረአ ኢና ሞር።